ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ይውረድኩም፣ ሰላም ይኹነልኩም። እምበኣር ምፍዳይ ሕነ ሰብን ምፍዳይ ሕነ እግዚኣብሔርን ብዝብል ኣርእስቲ ቀዳማይ ክፋል ኣብ ዝሓለፈ ግዜ ኣቕሪበ እሞ ካልኣይ ክፋልን ናይ መወዳእታን ከቕርብ እየ። ብኣምላኽ ይኹን ብሰብ ሕነ ምፍዳይ ኣሎ። ግን ሕነ ምፍዳይ ሰብ ግፍዓዊ እዩ፣ ዓመፀኛ እዩ ሰብ። ሕነ ምፍዳይ እግዚኣብሔር ግን ፍትሓዊ እዩ። ስለምንታይ ከምኡ ኮይኑ ክንሪኦ ኢና። ቃየል ኣብ ኣቤል ብዓመፅ ተሲእዎ፣ እግዚኣብሔር ከዓ ሕነ ክፈድየካ እዩ። ንሱ ንርእሱ ግዳ እዚ ዓመፀኛ ጎይታ ኣይክእሎን እየ ከቢድኒ ምስ በለ ግን ካብ እግዚኣብሔር ወፂኡ ኖድ ናብ ዝበሃል ምብራቃዊ ወገን ከይዱ ኣብኡ ከተማ ሰሪሑ ዓመፅ ነንሱ እንታይ ኢልወን ዓዳን ፂላን እስከ ስምዓ። ብቁስለይ ሰብኣይ ብስምብራተይ ከዓ ጎበዝ ቀተልኩ። ስምብራት ክንዲ ስምብራት፣ ቁስሊ ክንዲ ቁስሊ ዝገብር እዚ ዓመፀኛ። ሎሚ ዓለም ዓመፃ ብከምዚ መሊኣ፣ ዋላ እቶም ፍትሒ ከውፁ ተባህሉ ዓመፅቲ ብጉቦ ዝተፈላለየ ዘመደይ ዓርከይ እናተባህለ ወገነይ እናተባህለ ፍርዲ ክቐንን ከሎ እግዚኣብሔር ኣብ ዝፋኑ እዩ። ስብሓት ንስሙ ይኹን። እምበኣር ካልኣይ ክፋል ክቐርብ እዩ። ኣብ መወዳእታ ድማ ሓንቲ ደቂቕ ክተርፎ ከሎ ንሕሙማት ክጽልየ እሞ እቶም ዝሕመኩም ኣብቲ ዝሕመኩም ኢድኩም ኣንብሩ፣ ስም የሱስ ልዕሊ ኩሉ ይብለካ ኣለኹ። እመን። ማርያም ኣይሞተትልካ፣ ኣቡነ ተኽለ ኣይሞተልካ፣ ጋብር ኣይሞተልካ። እቲ ሰማይን ምድርን ዝፈጠረ ስጋ ለቢሱ ዝመፀ ዕዳኻ ከፍል ኣብ መስቀል ዝተሰጥሐ ሞይቱ ሳልሰይቲ መዓልቲ ተሰአ ኣብ የማን ግርማ ዝተቐመጠ ክፈርደካ ዝመፅእ ንሱ እዩ መድሓኒ። ርእሲ ኩሉ ልዕሊ ኩሉ ዝኾነ ሽም ዘለዎ ንዕኡ ዘየንብርክኽ ድማ ወላ ሓንቲ የለን። ብሽም ማርያም ኣጋንንቲ ውፃእ ኣይበለካን። ቀጣፊ መጣፋፊ ሓሳዊ ኣይተደናግር ህዝቢ። በይኑ መድሓኒ፣ በይኑ ማእከላይ፣ በይኑ ተበጃዊ የሱስ ክርስቶስ ይበሃል። ወንጌል ገልቢጥካ ንሰባት ትምህር ዘለኻ እግዚኣብሔር ክግልብጠካ እዩ። መዓልትኻ ኣኺሉ። ስማዕ እምበኣር እቲ መጨረሻ የሱስ ተዘይፈዊስኩም ድማ ንሽሙ እንተ ደኣ ኣሚንኩም ኣብቲ ዝሕመኩም ዋላ ዘይቲ እንተ ደኣ ቀሪብኩም እንተ ደኣ ጸሊኹም እግዚኣብሔር ሓያል እዩ። ስሙ ልዕሊ ኩሉ እዩ። ህያው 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 እዩ እግዚኣብሔር ትነምልኾ ኣምላኽ። ሕራይ እግዚኣብሔር ሰናይ እዩ። እሞ እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ ነመስግነካ ኣለና። ሎሚ በቲ ኣብ ኣእምሩ ዝሓዞ ሓሶት ትምህርቲ ክከራኸር ዝውዕል በቲ ዓመፅኡ ዝጉዕፀፅ ዝመልኣሉ ዘመን ሎሚ ዝቓልካ ረቲዑ ክኣቱ ልቦም ክረትዕ ብርሃን ካብ ዝቓል ረኺቦም ናብ ብርሃን ክመፁ ፍጹም ንስሓ ተነሲሖም ድማ ምሳኻ ክዕረቑ ወድኻ ዝለኣኽካሎም የሱስ ክረኽብዎ ክፋለጡ እቲ ቅዱስ ወንጌላት ኣርባዕቲኡ ናይ የሱስ ወንጌላት ኣንቢቦም ድማ ከምዚ ድዩ ኣይፈለጥኩን ነይረ ክሳዕ ዝብሉ ንዓኻ ኣብቲ ወንጌላት ክረኽቡኻ ክትረድኦም እጽሊ ኣለኹ። ጀሚርና ስጋዕ ንወድእ ስለ ትድግፈና ሕሙማትና ድማ ስለ ትፍውስ ነመስግነካ። ካብ ዘለኣለም ንዘለኣለም ስምካ ይባረኽ ብኢየሱስ ስም ኣሜን። ስለምንታይ እግዚኣብሔር ሕነ ይፈዲ? ቀዳማይ ሕነ ምፍዳይ እግዚኣብሔር ካብ ሕነ ምፍዳይ ሰብ ብምንታይ ይፍለ? ሳልሳይ መን እዩ ሕነ ዝፍደ? መን ይኸ ዝከሓስ? ሕነ ዝፍደ ኸ መን እዩ? መን ይኸ ነቲ ተበደለ ዝኽሕሶ? በይኑ እግዚኣብሔር። ሎሚ ቤት ፍርዲ ይቀውም፣ መንግስቲ ይቀውም። መንግስቲ ዓመፀኛ፣ ቤት ፍርዲ ዓመፀኛ ኣብ ዝኾነሉ እግዚኣብሔር ግን ኣብ ዝፋኑ ኣይልወጥን እዩ። ብኣምላኽ ይኹን ይብለካ ኣለኹ። ብሰብ ሕነ ምፍዳይ ናይ ግዲ እዩ፣ ናይ ግዲ። ኣብ ቀርኒ ኣፍሪቃ ዝግበር ዘሎ ዓመፃት ድላይካ ጌርካ ድላይካ ትገብር ትኸይ ዝመስለካ ከረኻኽበልካ እዩ እግዚኣብሔር። በዓል ስልጣን ኮይኑ ኣክዓብ ምስ ኤዛቤል ዝዓመፀኛ ሰበይቱ ናቦት ዝበሃል ሰብኣይ ኣብታ ጥቓ ገዝኡ ግራት ነይራቶ ናይ ኣቦታቱ ዘውረስዎ፣ "እዛ ግራትካ ሃበኒ፣ እዚኣ ግራት ኣቦታተ እያ፣ ሕድሪ ዝገደፉለይ ክበካ ኣይክእልን እየ።" ድሓር ናብ ገዝኡ ተመሊሱ። "ታንካ ጉሂኻ?" ኢላቶ እዛ ነውራም ኤዛቤል። "ናቦት እንዲ ግራት ሃበኒ ኢለዮ፣ እታ ጥቓ ገዛና ዘላስ ኣይህበካን እየ ኢልኒ። ክበካ እያ፣ ንኸውህበካ እያ" ኢላ እዛ ነውራም ርኽስቲ ሕስዋ ኣቢላ ሓሳስያ ደሙ ከም ዝፈስስ ገይራቶ ሞይቱ። ኣብ ቀዳማይ ነገስቲ ምዕራፍ 21 ድሓር እግዚኣብሔር ነቲ ደም ርእይዎ ኤልያስ ተነቢዩ፣ "ከምዛ ደሙ ዘፍሰስካዮ ደምካ ክፈስስ እዩ፣ ከምዛ ንስኺ ደሙ ክፈስስ ዝገበርኪ ደምኪ ክፈስስ እዩ" ኢልዋ ንኤዛቤል። ደማ ድማ ፈሲሱ። ከመይ ገይሩ? ውግእ ክዋግኡ ሲ ምስ ዮሳፋጥ ዝበሃል ኣክዓብ ሕምነት ስለ ዝነበሮ፣ እታ ሰይቲ ኣክዓብ ጓል እዚ ሰብኣይ እዚ ዝብሎ ዘለኹ ኣክዓብ እያ እሞ፣ ሕጂ ህዝበይ ህዝብኻ ሰራዊተይ ሰራዊትካ ኢሉ ድሓር ኣይከይድን እየ ኢሉ። ከይመርመርኩ እግዚኣብሔር ፍቓዱን ዘይፍቓዱን ከይመርመርኩ ይከይድን እየ ኢሉ። ንሱ ከዓ እቲ ኣክዓብ ድማ መዓት ሓሰውቲ ነቢያት ኣለዉ። ድሓር ሚክያስ ዝበሃል ነቢ መፂኡ፣ "እዛ መንገድኹም ጥዕይቲ ኣይኮነትን" ኢልዎ። "ኢለካ እንድየ እዚ ፅቡቕ ኣይዛረብን" ኢሉ። ድሓር እግዚኣብሔር ክቐትሎ እንዲደልዩ እታ ዝገበራ ግፍዒ ኣላቶ እንድያ። ኣብ ላዕሊ ብሰማይ እግዚኣብሔር ንኣክዓብ መን ናብቲ ውግእ ክኸይድ ይሓባብሎ ኢሉ። ሓደ መንፈስ እንድዩ። መን እዩ ዝሪኦ ዘሎ እዚ? ነቢ ሚክያስ እዩ ዝሪኦ ዘሎ። "ኣነ ክእሎ" ኢሉ። "ከመይ ጌርካ?" "ኣብ መልሓስቶም ነቢያት ናቱ ሓሳዊ ነቢ ኮይነ እወ ክሰልጠካ እየ ክብሎ እየ። እወ ንስኻ ትኽእሎ ኢኻ" ኢሉ እግዚኣብሔር ነቲ ርኹስ መንፈስ ሰዲድዎ። ኣብቶም ሓሰውቲ ነቢያቱ "ትኽእል ኢኻ" እናበሉ ጨዲሮም 450 ዝኣኽሉ ኣምላኽ ክቐትሎ ስለ ዝደልዩ። ገሊኹም ደም ቅድሚ ሕጂ ዘፍሰስኩሞ ዓመፅን ደምን ናብ ውግእ ወሲዱ ሓባቢሉ ሓባቢሉ ኣብ ኣራዕ ክትብል ክገብረካ እዩ። ራዕ ክትብል ኢኻ፣ ራዕ ክትብል ኢኻ፣ ራዕ ክትብል ኢኻ፣ ክትብል ኢኻ። ተዘይተነሲሕካ፣ ተዘይተመሊስካ ንዓኻ ዘጥፍእ እግዚኣብሔር ይፈጥር ይኽእሎ። ስምዓ እቲ ዓመፀኛ፣ ብዓመፃኻ ትኸይድ ከይመስለካ ኣብ ስልጣን ሃሉ፣ ተራ ወተሃደር ኩን፣ ዝኾንካ ኹን፣ ብሽም የሱስ ሕነ ምፍዳይ እንተ ብሰብ እንተ ብእግዚኣብሔር። እግዚኣብሔር ቀጥታ ባዕሉ ይገብር። ሓደ ሓደ ግዜ ብመላእኽቲ ይገብር፣ ሓደ ሓደ ግዜ ብሰራዊት ይገብር፣ ሓደ ሓደ ግዜ ብመንግስቲ ይገብር። ስማዕ፣ ኣብ ሓዲስ ኪዳን ዘለኻ ክርስትያን ንዓኻ ዛረበካ ኣለኹ። ዝዓመፀ ዓሚፁ ብኡ ቢሉ ዝኸይድ ጌርካ ክሳዕ ክንድዚ ንምሕረት ኣብ ዘይቦትኡ ዘቐመጥካ ሕነ ምፍዳይ ተሪፉ ኢሎምኻ? ኢሎምኻ ድዮም ክርስትያን ትበሃል? ሮሜ ምዕራፍ 12 ሕነ ምፍዳይ ኣሎ። ሮሜ ምዕራፍ 13 ሕነ ምፍዳይ ኣሎ። እግዚኣብሔር ክልተ እዳው ኣለዎ። ሓንቲ ብቐጥታ ዝራኸበላ ቤተ ክርስቲያን ትበሃል ኣላቶ። እታ ቤተ ክርስቲያን ድማ ትፈርድ። ክልተ ወይ ሰለስተ ብስመይ ኣብ ተኣከብኩሉ ኣነ ማእከልኩም ኣለኹ። ኣብ ምድሪ ዝኣሰርኩም ኣብ ሰማይ እሱር እዩ። ሰማያዊ ኮይኑ እቲ ዝፍታሕ ይፍታሕ፣ እቲ ዝእሰር ይእሰር፣ እቲ ዝውገድ ይውገድ። ኣብ ምዕራፍ 13 ሮሜ ግን ኣብ ምድሪ ሕነ ዝፈድል እሞ ነቲ ዝዓመፀ ምስ ዓመፀ ኸ ወላ ቤተ ክርስቲያን ይኹን እግዚኣብሔር ስቕ ይብል ኢሎምኻ? ተደናገረ ወንጌል ሒዝካ ሰብ ተደናግር። ስማዕ፣ ቀኑዕ ኣምላኽ፣ ጻድቕ ኣምላኽ፣ ፍትሐኛ ኣምላኽ እየ ዘምልኽ ኣነ። ዓመፀኛ ኣምላኽ ኣይምልኽን እየ። ምሕረት ምሕረት ኢለ ንርእሰይ ነፃ ዘውፅእ ኣይኮንኩን እብለካ ኣለኹ። ምሕረት ምሕረት ክትብል ትውዕል፣ ምሕረትካ ትርሓቕ። ብጽድቂ ናብ ምሕረት፣ ብጽድቂ ናብ ፍትሒ፣ ድሓር ናብ ምሕረት፣ ብጽድቂ ናብ ፍትሒ፣ ድሓር ናብ ፍቕሪ እዩ ወንጌል። ክደግማ፣ ብጽድቂ ናብ ፍርዲ፣ ካብ ፍርዲ ናብ ፍትሒ፣ ካብ ፍትሒ ናብ ምሕረት፣ ናብ ፍቕሪ። ኣስተውዕል፣ ተስተውዕል ተኾንካ። ኣይተስተውዕል፣ ናትካ ጉዳይ። ዓመታት ብጌጋ ዝመሃሩኻ እንተኾይኑ ኣስተኻኽሎም። ሮሜ 12 ይብል ኣለኹ። ሮሜ 12 ሃዋርያ ጳውሎስ ብዛዕባ እቶም ኣብ ቤተ ክርስቲያን ንዘለና ክዛረብ ከሎ፣ ህያውን ቅዱስን ስጋኹም ጌርኩም ኣቕርብዎ፣ ኣብታ ማሕበር ኣምላኽ በቲ ተዋህበኩም ጸጋ ኣገልግሉ፣ ንምክብባር ተቓዳደሙ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ፣ ንቅዱሳን ኣማቕሉ፣ ጋሻ ተቐባበሉ፣ ኣብቲ ልዕል ዝበለ ነገር ሓሳብኩም ኣይተውድቑ፣ መርቑ እምበር ኣይትርገሙ። ምስቶም ዝሕጎሱ ተሓጎሱ፣ ምስቶም ዝሓዝኑ ሕዘኑ ምስ በለ፣ ድሓር እንታይ ኢሉ? ቁፅሪ 18 ምዕራፍ 12 ሮሜ፣ ዝከኣል ተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ዓመፀኛ ግን ኣሎ። ዝከኣል ተኾይኑ ይብለካ ኣሎ። ዓመፀኛ የለን ኢሉካ? ኢሉካ ድዩ? ዝከኣል ተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ናይ ካልእ ጉዳይ ዘይኮነስ ምስ ናትኩም ተተሓዘ እንተ ደኣ ኮይኑ ምስ ኩሉ ሰብ ብሰላም ክትነብሩ ተጋደሉ ይብል። እስክንድሮስ ዝበሃል ኣንጠረኛ ግን ኣብ ካልኣይ ጢሞቴዎስ ምዕራፍ 4 ቁፅሪ 14 ግን እንታይ ዝብል ኣሎ? እስክንድሮስ እቲ ኣንጠረኛ ብዙሕ ክፉእ ገይሩኒ፣ እግዚኣብሔር ከምታ ግብሩ ክፈድየ፣ ከምታ ግብሩ ሕነ ዝፈዲ ኣምላኽ ኣነ ክፈድየ ደይሉካ እዩ። እግዚኣብሔር ግን ኣብ ዝፋኑ ይብለካ ኣለኹ። ስለዚ ናብ ሮሜ ክምለስ፣ ዝከኣል ተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ፍቁራተይ፣ ምፍዳይ ሕነ ናተይ እዩ። ኣታ ምፍዳይ ሕነ ናይ እግዚኣብሔር ክነግረካ ዶ? ፍርዲ ናይ እግዚኣብሔር እዩ። ሕነ ምፍዳይ ናይ እግዚኣብሔር እዩ። ይድሓር ይቐድም፣ ወይ ቀዲሙካ ዝሓልፍ እዩ ወይ ስዒቡካ ዝመጽእ እዩ። ካብ ፍርዲ ግና ነፃ ዝኸውን የለን። ብክርስቶስ ተዘይተዓሪቑ፣ ይቕረ በለለይ ተዘይሉ፣ ከፋሊ ተዘይረኺቡ ሕነ ክፈድየካ እዩ። ወላ ኣማን ይኹን፣ ወላ ኣማን ይኹን። ፍቁራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድየ ይብል እግዚኣብሔር ጽሑፍ እዩ እሞ፣ ነቲ መዓትሲ ስፍራ ሕደግሉ እዩ። ነቲ ገዓት ጌርካዮ እስኻ ግን ሰምዕ ዘለኻ፣ ሰምዕ ዘለኺ፣ ገዓት ኣይበለን መዓት እዩ ዝብል ዘሎ። ነቲ መዓትሲ ስፍራ ሕደግሉ እምበር ባዕላትኩም ሕነ ኣይትፍደዩ። ጸላኢኻ እንተጠመየ ግን ኣብልዓዮ፣ እንተጸምአ እውን ኣስዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር። ነዛ ህይወትካ ስምዓት ሓወይ፣ ስምዕቲ ሓብተይ፣ እምበር ብወገንካ ሰናይ ሕልና ሓዝ። ሰናይ ሕልና ምሓዝካ ግን እግዚኣብሔር ኣይፈርድን ይበሉኻ። ፍትሒ ግን ካብ ስፍርኡ ዘቢሉ ይበሉኻ። መንበር ፍርዲ ግን የለን ኣይበሉኻ። ብጸጋ ኢኻ ድሒንካ እሞ ተዓገሶ ናብ ምድሓን ተመጸ። ሰናይ ብምግባርሲ ከምቲ ኣብ ሓጢኣት፣ ኣብ ዓለም፣ ኣብ ዓመፅ ከለኻ እግዚኣብሔር ተዓጊሱ ናብ ንስሓ ዘምጽኣካስ ባህርየ ያርእዮ፣ ተዓገሶ። ኣነ ፀሓይ የብርቕ ኣለኹ፣ ዝናብ የዝንብ ኣለኹ፣ ንዓመፅቲ፣ ንገፋዕቲ፣ ሸኾንኦም ንዘልዕሉለይ፣ እንግድዖም ንዝህቡኒ፣ ሓጢኣት መዓልቲ መዓልቲ ክገብሩ ዝውዕሉ፣ መግቢ ከላእክዎም፣ ማይ ኣይከላእክዎም፣ ፀሓይ ኣይከላእክዎም፣ ዘርኢ ዘሪኦም ኣይከላእክዎም፣ ፍረ ዘሪኦም ኣይከላእክዎም፣ ከብቲ ጥሪኦም ኣይከላእክዎም እዩ ዝብለካ ዘሎ። ሰሚዕካ ዶ? ኣብ 13 ሽዑ እንታይ ኢሉ? ብኣምላኽ ዘይኮነ ስልጣን የልቦን ኢሉ ድማ ሕነ ምፍዳይ ከም ዘሎ ድማ ተዛሪቡ። እንታይ ኢሉ? ኣገልጋሊ ኣምላኽ ነቲ ገባሪ እከይ መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ ኢሉካ። መን? እቲ በዓል ስልጣን። ነቲ ገባሪ እከይ እንታይ? መቕጻዕቲ ዘምጽኣሉ ፈዳይ ሕነ ስለ ዝኾነ ሰይፊ ንኸንቱ ኣይዕጠቕን እዩ መፍራህ። ሰይፊ የለን ኢሎምኻ፣ ጠበንጃ የለን ኢሎምኻ። ክርስትያን ዋላ እንተኾንካ፣ ናይ ሎሚ ክርስትያን፣ ፖሊስ፣ ወተሃደር፣ ዘየድሊ ኮይኑ ዝመስሎም መሊኦም እዮም። ደናቑር ንደናቑር መሊኣ ምድሪ። ስማዕ፣ መን ዝሓለወልካ ደኣ ብሰላም ክትነብር? ዓማፂ ዶ ጠፊኡ ኢሎምኻ እዮም? ሰራቂ ዶ ጠፊኡ ኢሎምኻ እዮም? ገፋዒ ዶ ጠፊኡ ኢሎምኻ እዮም? ቀታል ነፍሲ ዶ ጠፊኡ ኢሎምኻ እዮም? ዓማፂ ጠፊኡ ኢሎምኻ? ሕሙም። ስማዕ፣ ከንቱ። እግዚኣብሔር ኣብ ዝፋኑ ፈዳይ ሕነ፣ ኣብ ምድሪ ድማ ሓደ ዝፈዲ ኣሎ። እቲ መንግስቲ ዓመፀኛ እንተኾነ ኸ ከምታ ዝዓመፃ ዝዕምፅዎ ሰባት ይሰድድ። ስማዕ፣ ኣዶኒ ቤዘቅ ዓመፀኛ። ምሳሌ፣ መሳፍንቲ ምዕራፍ 1 ፈዲዎ እግዚኣብሔር። ሄሮድስ ግብረ ሃዋርያት ምዕራፍ 12 ንያዕቆብ ኣሰይፍዎ። ነቲ ኣማኒ ወላ ሓንቲ ከይገበረ፣ እዚ ነቶም ኣይሁድ ባህ ከም ዘበሎ ምስ ፈለጠ ድማ መሊሱ ደልዩ ደልዩ ንጴጥሮስ ረኺብዎ። ኣብ ቤት ማእሰርቲ ንፅባሒታ ክቐትሎ እናሓሰበ መልኣኽ እግዚኣብሔር ኣውፂዎ። ዓመፀኛ ብትዕቢት ተሰጎደ። ሽዑ ኸ እግዚኣብሔር ይደልየሉ ነይሩ መዓልቲ መስፈር ዓመፁ ስጋዕ ትመልእ። ደሓርከ እቶም ኣብ ሓደ ቦታ ዝነበሩ ንሱ ናቶም ዕለታዊ መግቢ ዘከፋፍለሎም ዝነበረ ዓፂዎም። ከምዚ ኣብይ ዓመፀኛ ንትግራይ ገይርዎም ዘሎ። ስምዓታ፣ ዓመፀኛ ዋዛ መሲሉካ እግዚኣብሔር? ዋዛ ድዩ መሲሉካ እግዚኣብሔር? ኣብ ግብረ ሃዋርያት 12 ቁፅሪ 20፣ ሄሮድስ ንሰብ ጢሮስን ሲዶናን ከባቢ እስራኤል ዘለዉ እዮም። እዚ ሕጂ በዓል ሊባኖስ በዓል ገለ ዘለዎ ጢሮስን ሲዶናን ኣዝዩ ኾርዩ ተፃሊእዎም ነበረ። ተሰማሚዖም ከዓ ናብኡ መፁ። ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ ንፍላስጦስ ሻለቃ ዝፋን ቤት ንጉስ ኣፍትዮም ዕርቂ ለመኑ። ሄሮድስ በታ መዓልቲ ቆፀራ ልብሰ መንግስቱ ለቢሱ ኣብ ዝፋን ተቐመጠ፣ ተዛረቦም እውን። እቶም ህዝቢ ድማ "እዚሲ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን" ኢሎም ጨደሩ። ክብሪ ንኣምላኽ ስለ ዘይሃበ ድማ ብኡ ብኡ መልኣኽ እግዚኣብሔር ቀዘፎ። ኣታ ሕነ ክፈዲ እንተ ደኣ ኮይኑ እግዚኣብሔር ወይ ባዕሉ ኢለካ ወይ ብመልኣኽ ኢለካ ወይ ብሰብ። ስማዕ፣ ኣብ ስልጣን ዘለኻ ስማዕ፣ ወላ ጀነራል ኣይትኸውንን፣ ወላ ሃገር ኣይተመሓድርን፣ ወላ ዓዲ ኣይተመሓድርን፣ ወላ ዓለም ኣይተመሓድርን። እግዚኣብሔር ጻድቕ እዩ። መጨፍሊቕዎ ዶ ነዚ ንጹህ ያዕቆብ ዝቐተለ? ስማዕ፣ ስማዕታ፣ እግዚኣብሔር ፍትሐኛ ይብለካ ኣሎ። ስምዒ፣ ኣብ ዝሓለፈ ትምህርተይ ኣሶር ስለ ዘጓሃይዎ ደቂ እስራኤል ሸቦጠይ ክቐፅዓካ ሰዲደዮ ኣለኹ ኢሉ። ንሱ ኸ ሓንሳእ ክንዲ ዝፀፍዖም ክልተ ሓንቲ ኢለካ፣ እታ ካልኣይቲ መን ኢሉካ ኢሉ ከዓ ንኣሶር የረኻኽበሉ። ባቢሎን ዓመፀኛ ኣጉሄሞ ኣጉሄሞ ብዘመን ኤርምያስ ላሕ ኢሉ እግዚኣብሔር ኣሕሊፉ ሂብዎ። ባቢሎን ከ ሕጂ እታ ሰዓት ኢሉ ኣናወፅ ኣጥፍእ ቆልዓ ሰበይቲ ኣረኻኺብሉ ኸዓ ንመን? ንባቢሎን። እዚ ቁኑዕ ፈራዲ፣ እዚ ሰማይን ምድርን ዝፈጠረ እምበኣር ክነግረካ ዶ? ወይ ክስዕበካ እዩ ወይ ክቕድመካ እዩ ኣበሳኻ። ተነሳሕ፣ ተመለስ። እግዚኣብሔር ወዱ ልኢኹ ኣሎ። ስምዓታ፣ ስምዒ፣ ዓመፀኛ፣ ኣታ ዓመፀኛ፣ ሃይማኖት እናገበርካ ተታልል፣ መታለሊ፣ መደናገሪ። ኣብ ጢሞቴዎስ፣ ቀዳማይ ጢሞቴዎስ 5ይ ምዕራፍ ከምዚ ይብል፣ 24፣ 25፣ ካብ 25፣ ካብ 24፣ ሓጢኣት ገሊኦም ሰባት፣ ዓመፅ ገሊኦም ሰባት ግሁድ እዩ፣ ናብ ፍርዲ ከዓ ይቕድሞም። ኣይ ኣታ ከምዚኣ እንዲ ገይሩ ግዳ በፂሓቶ ዶ? ከምታ ዝገበራ ዶ ረኺቡ? ኢዱ እያ፣ ኢዱ ይብል ሰብ። ይቕድሞም። ናይ ገሊኦም ግና ይስዕቦም እዩ። ሕቡእ ስለ ዝኾነ ማንም ኣይፈልጦን እዩ። ብሰላም እዮም ኣብዛ ምድሪ ዝመላለሱ። እግዚኣብሔር ከ፣ ኣምላኸይ ከ፣ ጻድቕ ፈራዲ ኸ? ከምኡ ኸዓ እቲ ሰናይ፣ እወ፣ ናይ ገሊኦም ግና ይስዕቦም። ከምኡ ኸዓ እቲ ሰናይ ግብሪ ግሉጽ እዩ፣ እቲ ዘይግሉጽ እውን ክስወር ኣይከኣሎን እዩ። እንተ ክፉእ እንተ ሰናይ ወይ ይቕድመካ ወይ ይስዕበካ። ኣታ ስማዕ፣ ሰብ ኮይኑ ዘይብድል የለን እሞ ተመለስ፣ ተነሳሕ። እግዚኣብሔር ከነቲ ዝተገፍዐ ክሕሶ እዩ። ክሓሲ እግዚኣብሔር በይናይ ከም ዝሕሶ ይትፈልጥን ኢኻ። ይኽሕስ፣ ይኽሕስ ይብለካ ኣሎ። ይኽሕስ፣ ክሓሲ እግዚኣብሔር። ስብሓት ንስሙ ይኹን። እምበር ስለምንታይ እግዚኣብሔር ሕነ ዝፈዲ? ጻድቕ ስለ ዝኾነ፣ ቁኑዕ ስለ ዝኾነ፣ ፍትሓዊ ስለ ዝኾነ። እግዚኣብሔር ጻድቕ፣ መንበሩ መንበር ጽድቂ፣ መንበሩ መንበር ሓቂ፣ መንበሩ መንበር ፍትሒ። ኣታ የሱስ ክርስቶስ ብኸምኡ ድሒኑካ ኣምላኽ ኣብ ሰማይ ኮይኑ በቃ ቅድሚ ሕጂ ዝገበርኩም ሓጢኣት በቃ ሕጂ ዓመታዊ ናይ ልደት ዓመተይ ስለ ዝኾነ ከምዚ ገሊኦም ዝገብርዎ ናይ ዓመተይ ልደት ስለ ዝኾነ ባሂልኒ ኣሎ፣ ሰትየ ጸጊበ ኣለኹ፣ በቃ ምሒረኩም ኣሎ። በኢየሱስ ስም ጻድቕ እግዚኣብሔር። እቲ ንስኻ ዝገበርካዮ፣ ኣነ ዝገበርክዎ፣ ኣነ ዝዓመፅክዎ፣ ነቲ ድኹም ዓቕሚ ኣለኒ ኢለ፣ ነቲ ቆልዓ ኣብ ኢደይ ኮይኑ ኢለ፣ ነቲ ድኻ ኣበይ ከይበፅሕ ኢለ፣ ነቲ ዘኽታም መበለት፣ ነቲ ተራ ወታደር ኣበይ ከይበፅሕ ኢለ ዝገበርክዎ፣ ዝገበርካዮ፣ ዝገበርክዮ ከረኻኽበልካ እዩ። ኣብ ኤርትራ ዘለኻ ዓመፀኛ፣ ኣብ ኢትዮጵያ ዘለኻ ዓመፀኛ፣ ኣብ ትግራይ ብሕቡእ ዝዓመፅካ ዓመፀኛ ሕነ ክትፍደ ኢኻ። Whoever you are፣ ብሃገር ደረጃ ግና ነቲ ህዝቢ ከተፅንት ናብ ትግራይ ኬድካ ዝገበርካዮ ክትርኢ ኢኻ። እግዚኣብሔር ሕነ እንተዘይ ፈድዩካ ሰላማዊ መንእሰይ ኣብ ኢድካ ኮይኑልካ፣ ጓል፣ ሰበይቲ፣ ዓቢ፣ ንእሽቶ ድላይካ ተፃወትካሉ ትሓልፋ ከይመስለካ ኣብለካ። ኣብ ቅድሚኻ ፍርዲ ኣሎ። ስማዕ፣ ተወዲኡ ይብለካ ኣለኹ በኢየሱስ። Listen carefully። እግዚኣብሔር ተመስገን ይኹን። ናይ ሰብ ሕነ ምፍዳይ ግን ግፍዓዊ ይብለካ ኣሎ። ስለዚ ኣብ ዝሓለፈ ግዜና ፍርዲ ናይ እግዚኣብሔር እዩ ኢለ ቀደም ምሂረ ነይረ እሞ ኣብ ዘዳግም 1፣ ኣብ ዘሌዋውያን 19፣ ኣብ ያዕቆብ ምዕራፍ 4፣ ዘዳግም 1 ብለካ ኣለኹ፣ ዘዳግም 17፣ ዘዳግም 25፣ ዘዳግም 27 ክትዝክሮ ኣይትኽእልን ኢኻ። ግን ዘዳግም 1፣ ዘሌዋውያን 19፣ ካልኣይ ዜና መዋእል ዮሳፋጥ ነቶም ካህናት ክልእኮም ከሎ ፍርዲ ናይ እግዚኣብሔር ኢልዎም ምዕራፍ 20፣ ያዕቆብ ከ 4 ሕጋግ ሕግን ፈራድን በይኑ እግዚኣብሔር እዩ። ዘዳግም ከም በልካ ዶ ፍርዲ ናይ እግዚኣብሔር ከም ዝኾነ፣ እቲ ፍርዲ ቅኑዕ ኣምላኽና ስብሓት ንስሙ ይኹን። ስለ ጻድቕ ኣምላኸይ፣ ስለዚ ፍትሓዊ ኣምላኸይ፣ ናይ ጽድቂ ኣምላኽ፣ ናይ ፍትሒ ኣምላኽ፣ ናይ ምሕረት ኣምላኽ፣ ብእከይ ዘጠዓሲ ንኹራ ድንጓይ፣ ነገር ግን ንኣበሰኛ ከም ንጹህ ክርኢ ዘይኮነሉ ኣምላኽ እየ ዘምልኽ፣ ኣምላኽ እየ ዘምልኽ። ስማዕ፣ ዓሌታዊ ወገናዊ፣ ኣስተውዕል ይብለካ ኣለኹ። ዓሌታዊ ወገናዊ፣ ስማዕ፣ ሓሳዊ። ምዕራፍ 1 ብጫይ ቅኑዕ እግዚኣብሔር ኩሉ ሳዕ። ዘዳግም ምዕራፍ 1 ቁፅሪ 15፣ ሽዑ ሓላቑ ነገዳትን ጠቢባንን እተፈልጡን ሰባት ወሲደ ሓላቑ 1000ን ሓላቑ 100ን ሓላቑ 50ን ሓላቑ 10ን ኣብ ነገዳትኩም መኳንንቲ ኣብ ልዕሌኹም ሓላቑ ገበርክዎም። በታ ግዜ እቲኣ ድማ ንፈራዶኹም ከምዚ ኢለ ኣዘዝክዎም፣ ኣብ መንጎ ኣሕዋትኩም ዘሎ ነገር ስምዑ። ቅድም ስምዑ፣ ስማዕ፣ ከይሰማዕካ ኣይትፍረድ። ኣብ መንጎ ሰብን ኣብ መንጎ ሓውን ኣብ መንጎ ምስኡ ዘሎ ጓና ድማ ብቕንዕና ፍረዱ። እቲ ንእሽቶ እውን ከምቲ ዓብዪ ስምዕዎ እምበር ብፍርዲ ገጽ ርኢኹም ኣይተዳሉ። ፍርዲ ናይ ኣምላኽ እሞ ገጽ ሰብ ርኢኹም ኣይትፍርሁ። ሎሚ ብገንዘብ ዝታለሉ፣ ቦታ ናይቲ ሰብ እንታይ ምዃኑ ምስ ፈለጦ ዝደናገሩ ሰራቒ ሰብኣይ ተሳእነሉ ዘመን እኳ እዩ። እቶም ሰብኡሲ ኣንስቲ ሰብኣይ ኣብ ግንባሪ ዝውቃዕ ብለካ ኣለኹ። ላየር ምእንቲ ጥቕሚ ርእስኻ ትዳናገር ህዝቢ ስማዕ ብሽም የሱስ ክርስቶስ። እምበር እግዚኣብሔር ቅኑዕ ፈራዲ እዩ። ብሸበጥ ኢሉካ ብበትሪ ትውስኸሉ ናይታ በትሪ ሓለፈ። ሓንሳ ኢሉካ ክልተ ሰዓት ትገብሮ ናይታ ካልኣይቲ ሓለፈ። ይፈደየካ እግዚኣብሔር። በኣር ኣሶር ባቢሎን ዝገበርዎ ኩሉ ርኢና የለና። እግዚኣብሔር ተመስገን ይኹን። እግዚኣብሔር ፍትሓዊ እዩ። ካብ ዘፍጥረት ምዕራፍ 9 ደም ሰብ ዘፍስስ ደሙ ብሰብ ክፈስስ እዩ። ብዘይገድስ ብኸውሊ ድዩ ብግልፂ ድዩ መን ኣሎ ዘራ ኢልካ ዝገበርካዮ ዘበለ ኣብ ቀርኒ ኣፍሪቃ ክትፍደ ኢኻ፣ ኣብ ኤውሮጳ ክትፍደ ኢኻ፣ ኣብ ኣሜሪካ ክትፍደ ኢኻ፣ ኣብ ምድሪ ኤሽያ ክትፍደ ኢኻ። እግዚኣብሔር ቅኑዕ እዩ። እግዚኣብሔር ሰናይ እዩ። እግዚኣብሔር ፍትሓዊ እዩ። እምበር ኣብ ራእይ ዮሃንስ ኣንቢበ ክንውድእ ኢና። ኣብ ራእይ ዮሃንስ ከዓ እቶም ዝሞቱ ሲ ፍትሒ ደልዮም ሲ ደሞም እንዲፈሲሱ መሻኪን ኣብቲ መሰውኡ ኮይኖም ኣታ እግዚኣብሔር ብዘይገበርናዮ ዓሚፆም ብፅድቅና ደምና ኣፍሲሶምና። ኣብ ኤርትራ ክንደይ ቅዱሳን ዘይፈሰሰ ክንደይ ንጹሃት ከ ቤት ማእሰርቲ ዘየለውታ እንታይ ገይሮምኻ? እታ ዓማፂ ሓሳዊ እንታይ ገይሮምኻ? ክትፍደ ኢኻ ብለካ ኣለኹ። ተመለስ፣ ተነሳሕ። እግዚኣብሔር ይቕረ ዝብል ኣምላኽ እሞ ንዓ ናብ እግዚኣብሔር ብየሱስ ክርስቶስ በቲ ደሙ ዘፍሰሰ ዕዳ ዝኽፈል። ራእይ ዮሃንስ 6፣ ራእይ ዮሃንስ 16 ኣንቢበ ክንውድእ ኢና። ንሕሙማት ድማ ክጽልየ። እግዚኣብሔር ተመስገነ ይኹን። ራእይ ዮሃንስ 6 እንታይ ኢሎም? እቶም ደሞም ዝፈሰሰ መሻኪን ዘደንግፁ ኣብ መሰዊኢ ነፍሳቶም እዮም። ነፍሳት ናይቶም ዝሞቱ እዩ። ከምዚ ኢሉ ክዛረብ ተሰሚዑ ኣብ 6ይ ምዕራፍ ቁፅሪ 9 ነቲ ሓምሻይ ማሕተም ምስ ፈትሖ ከዓ ነፍሳት እቶም ስለ ቃል ኣምላኽን ስለ ቃል ኣምላኽ ስለቲ ዝነበሮ ምስክርን ንየሱስ እሙናት ኮይኖም ዝመስከሩ እትሓርዱ ኣብ ትሕቲ መሰዊኢ ርኢኹ። እቲ መሰዊኢ ናይ እግዚኣብሔር መሰዊኢ ፍትሒ ዝገብር ኣብ 16 ከም ብበልካ ርኢኹ። ዓው ብዝበለ ድምፂ ከዓ "ወ ቅዱስን ሓቀኛን ወመሓሪ" ኢሎምኻ ፍትሒ ይፈልጡ እንዲዮም። ቅዱስ እንዲ እግዚኣብሔር። "ወ ቅዱስን ሓቀኛን ጎይታ ክሳዕ መዓዝ ኢኻ ዘይትፈርድ? ነቶም ኣብ ምድሪ ዘለዉ ኸ ክሳዕ መዓዝ ኢኻ ሕነ ደምና ዘይትፈድዮም?" እናበሉ ጠርዑ። ነፍሲ ወከፎም ድማ ጻዕዳ ክዳውንቲ ተዋህቦም። እቶም ከማታቶም ክቕተሉ ዘለዎም ብጾቶም ባሮት ኣሕዋቶም ክሳዕ ዝምልኡ ከዓ ገና ቁሩብ ዘመን ክዓርፉ ተባሃለሉ። ገና ዝሞቱ እውን ኣሎ። ዓለም ዓመፃ ሓሳዊ ኣታ ትቐትል ትኾንካሲ ነቲ ንጹህ ክቐትል ዝውዕል ቅትል። ክርስቲያን ሕያዋይ መፅሓፍ ቅዱስ ስለ ዝሓዘስ ለኽሳስ፣ ሕሙም፣ ዓማፂ፣ ሓሰኻ ዘንቢ ኣብ ዝለምለመሉ ይበሃል። እንታይ ገይሮምኻ? ክንዲ ቅኑዕ ተዛረቡ፣ ሓቂ ተዛረቡ። ኣብ 16 ኣንቢበ ክውድእ እየ። ኣብ 16 እንታይ ዝብል ቃል ኣሎ? ቁፅሪ 3፣ እቲ ካልኣይ ድማ ጽዋእ ናብ ምድሪ ኣፍሰሰ፣ እቲ ባሕሪ ከዓ ከም ናይ ምዉታት ሰብ ዝመስል ደም ኮነ። ኣብቲ ባሕሪ ጸንሐ ትንፋስ ዘለዎ ኩሉ ህያው ድማ ሞተ። ሳልሳይ ጽዋእ ከዓ ኣብ ርባታትን ዔላታትን ኣፍሰሶ፣ ደም ከዓ ኮነ። እቲ መልኣኽ ማያት ድማ ኣታ ቅዱስ ወቅዱስ ዘለኻን ዝነበርካን እዚ ብምፍራድካ ጻድቕ ኢኻ። ኣሜን። ጻድቕ ኢኻ። ደም ቅዱሳን ደም ነቢያት ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም። ኤዛቤል ኣክኣብ ደም ነቢያት ኣፍሲሶም እዮም እሞ ደሞም ከም ዝፈስስ ኤልያስ ተነቢዩ ኮይኑ ከዓ ኣምለካ ኣለኹ። ደም ቅዱሳንን ደም ነቢያትን ኣፍሲሶም እዮም እሞ ንስኻ ድማ ክሰትዩ ደም ሃብካዮም። ሕነ ዝፈዲ ከምታ ግብርኻ። እቲ መሰውኢ ድማ ዓው ዝበለ መን? የሱስ ተሰዋኣሉ መስቀል ፍትሒ ዝወፀ ተፈጸመ ምስ በለ ኢታ ክርስቶስ ስለይን ስለይኻን ኣብቲ ናይ ፍርዲ መሰውኢ ደሙ ኣፍሲሱ ንዓ ተመለስ ተነሳሕ እብለካ ኣለኹ። ተነሳሕ በዲለ የበል። ንዝዓመፅካዮ ሰብ ከዓ ይቕረታ ሕተት፣ ክድሕን ክትፍወስ ዝወድሓንኩም እግዚኣብሔር ተመስገን ይኹን። እቲ መሰውኢ ድማ እወታ ኩሉ ትኽእል እግዚኣብሔር ኣምላኽ ፍርድታትካስ ኣሜን ሓቅን ቅንዕናን እዩ እሞ ክብል ከሎ ሰማዕኩ። እወ ፍርዱ ሓቅን ቅንዕናን እዩ። ስብሓት ንስሙ ይኹን። እግዚኣብሔር ሰናይ። ኣሜን። ንጸሊ እምበኣር። ጎይታይን ኣምላኸይ፣ ኣቦ ይኹን ኣደይ፣ ሓብተይ ይኹን ሓወይ፣ ብሕማም ዝሽገሩ፣ ኣጋንንቲ ዘናውፅዎም፣ መርገም ካብ ዓሌት ዝመፀ ናብኣቶም ዝሰዓበ፣ ብዙሕ ደም ድዩ፣ ብዙሕ ሽኮር ድዩ፣ ሕማም ርእሲ ድዩ፣ መርዘን ድዩ፣ ናይ ማህፀን ሕማማት ድዩ፣ ካንሰር ድዩ፣ ናይ ጅማውቲ ሕማማት ድዩ፣ ናይ ልቢ ናይ ሳምቡእ ሕማማት ድዩ፣ ናይ መዓናጡ ሕማማት ድዩ፣ ናይ እዛን ናይ ኣዒንቲ ሕማማት ድዩ፣ በየሱስ ተነቐል፣ በየሱስ ፍረስ፣ በየሱስ ደቕ፣ ደም የሱስ የቃጽልካ፣ በየሱስ ስልጣን ወዲ ኣምላኽ ተነቐል፣ ብሓይሊ ትንሳኤ ስም የሱስ። ኣቲ ሓይሊ ሕማም ብሓይሊ ስም የሱስ ተነቐል። ኣቲ ሓይሊ መርገም ብሓይሊ ጽድቂ የሱስ፣ ብሓይሊ በረኸት የሱስ ተነቐል። በየሱስ ልቐቃ ንሓብተይ፣ በየሱስ ልቐቆ ንሓወይ፣ በየሱስ ልቐቆ ነቦይ፣ በየሱስ ልቐቃ ነደይ። ዘይትገብርዎ ግበሩ። ተስእ። ይኽእል እግዚኣብሔር በል፣ ይኽእል ኢየሱስ በሊ። ስሙ ጸውዕ ኣጆኻ። በየሱስ ስም፣ በየሱስ ስም፣ በየሱስ ስም ሓዊ ብኢዶም ይሕለፍ። ሓዊ፣ ሓዊ፣ እሳት፣ እሳት ብሽም የሱስ። ኣሜን።